سينما سمري سمري كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نفسد النهار سينما سمري عب سينما سمري ادعو مزنك عاما كوميدي دراما لا وزاتا سبورت فيلم سلام كبرات تخاتلتنا أسلطاني ميرون أمانيئل يمسانا زلو ميرون أمانيئل أبزو وانزي مسغانتا إريتل كسلطن دحر مصنح بغري بروفيشنال أسلطاني نمخان كاب هاجر يوطالو ميرون أمانيئل أبي نيت غانتا كسلطن خيدالو كميو أبغاغسا نزبل رئيتو خبرنا يفلما ميرون أمانيئل نكو حقوسكا حقوس كلنا ميرون أمانيئل اسكمني قرب دحر بايتان تخاتلت ملسيلنا مزخاخر كنقبر له ميرون أمانيئل كم زفلت أب بشكتا نخبابي 10 عامت دنت أوكو سبيه تقالا دا ماينيرا وبنو زي أب ود 13 عامت أبزنا ور كل عدمي بشكتا جميرا مكهدام كومو سقاب كلشان 17 تقالا دا مايكوينا نأوشت هاجرن أبدكن كون بدرجة بروفيشنال أنا ثلاثة عامات مسكلة بايك إيد توزعون مس MTN في دير تيمون نخلت عامات على ديمي زيادة كيرد ما بدحريو نامنا مسلطاني هوت آتي كابش كتام صورتكو مسلطاني هوت ما مسكلة إيريتيل نحموش عامات كاكلتشان 10 جاعتن سيقا كلتشان 24 سيقا زحلفة زينا شامبين إيترا زنبرا أنا حموش عامات مسكلة تاكلة إيريتيل كوين صارت أنا ጽቡቕ ሜሮን እስከ ኣብዚ ናይ ጋንታ ኤሪቴል ፀናሕካሉ ናይ ምስልጣን ግዜ እንታይ ዝበሉ ዓወታት ብውልቂ ይኹን ብጋንታ ኣመዝጊብኩም ከመይ ነይሩ? መስክለ ኤሪቴል ኣብዚ ናይ 5 ዓመት ዝሰራሕከሉ ብልክዕ ኣብቲ መጀመርያ ኣብ እታ ጋንታ ኣብ ድሓን ዝኾነ ጣዕሚማታቶም ብዙሕ ስራሕ ነይርዋ እዩ ብዙሕ ስራሕ ብድሕሪ ምስራሕ ኣብ 2019 ሂዘያ ካብ 2020 ከባቢ ግን እቲ ዓወታት እቲ እውን ናይ ተጋንታ ዝነበረ ስማ ክንደግሞ ክኢለ ነይረ ብዙሕ ዓወታት ከም ሻምፒዮን ዞባ ማእኸል ንኽልተ ግዜ ክወስድ ክኢለ ዙር ዞባ ማእኸል ዘዋሪት ዋንጫ ናጽነት ንኽልተ ዓመት ኩሉ እቲ ኣብ ናይ ዞባ ማእኸል ዝካየድ ዓወታት ኮታ ብምልኡ እቲ ቀዳማይ ደረጃ ብተደጋጋሚ ምስ ክለብ ኤርትራ ኮይነ ጽቡቕ ናይ ዓወት ስራሕ ሰሪሐ ከምኡ ናብቲ ናይ ሃገራዊ ፌደሬሽን ደዳልዋ ኣብ ናይ ክሮኖሜትሮ ናይ ጁኒየር እውን 3 ዓመት ብሉጻት ተፃወቲ ብተደጋጋሚ ግዜ ሲርናሉ ኢና እቲ ስራሕ ናይ ብሓቂ ጽቡቕ ግዜ ነይሩ ንዓይ እውን ጽቡቕ ተመክሮ ጽቡቕ ባይታ እዩ ነይሩ ክለብ ኤርቴል በዚ ከማን ከመስግኖ ምደለየ ጽቡቕ ናይ ስራሕ ቦታ የሚከፊቶም ለይ እቲ ዝነበረ ተመክሮ ድማ ቀሊል ኣይነበረን ካብ ደረጃ እዚ ወፅዮን ሕጂ እቲ ናብ ናይ ፕሮፌሽን ደረጃ ዝተጋገረ ኣለኹ ስራሕ ስለዚ እቲ ዝነበረ ተመክሮ ናይ ብሓቂ ንዓይ ጠቃሚ ነይሩ ማለት እዩ ጽቡቕ ሜሮን ኣብ ጋንታ ኤሪቴል ኣብ 3 ካታጎሪ ሓቂፋ ተቀዳደምቲ ውድድራት ኣካይድ ብውልቆም ሻምፒዮን ዝኾኑ ኣብ ትሕቲኻ ክስልጥኑ ዝነበሩ ተቀዳደምቲ ከም በዓል መን ኣሎ ሻምፒዮን ድኾኑ ተፃወቲ ኣለዉ ልክዕ ብዙሕ ዓወታት ሓሊፍና ዝሓለፈ ዝነበረ ናይ በበዓል ኤስሮም ይኹን ካልእ ኣብ ናይቲ ጁኒየር ዓወት ንምፅ ነርና ብናይ ጋንታ እውን ከም ዝበልኩኻ ናሆም መኮነን ኣብ 2021 ምሳና ኣብ ዝነበረሉ ግዜ ሻምፒዮን ዞባ ማእኸል ክኾን ክኢሉ ነይሩ ከምኡውን ብጋንታ ሻምፒዮን ኮይና ዝሓለፈ ግዜ ማለት እዩ ኣብ ናይ 2023 ከዓ ብደሚቕ ዓወት ኣብ ናይ ሳልሳይ ዲቪዥን ዝነበረ ብጋንታን ብውልቅን ኣብ ካልኣይ ዲቪዥን ከዓ ብውልቂ ብኤስሮም ተስፋይ ኣብ ብናይ ጋንታ ከዓ ብቀዳማይ ደረጃ ሻምፒዮን ኮይና ናይ ዞባ ማእኸል ክንወፅእ ኺኢልና ኢና ማለት እዩ እዚ ናይ ቀረባ ዓወትና እዩ ከምኡ ዝያዳ ኣብ 2020 ክልተን ድማ ዝያዳ ደውጊሕና ደወፀናሉ ነይሩ ናይ ዓመት ሙሉእ እቲ ካላንደር ናይ ዞባ ማእኸል ብተደጋጋሚ ኩሉ ካብቲ ወርሒ ሓደ ዝጅምር ስጋ ኣብቲ ወርሒ 10 ዝነበረ ብደይ ምቁራፅ ኢና ኮንቲኒው ብክለብ ኤርቴል ንስዕሮ ነርና ብድሕሪኡ እቲ ዶም ተፃወቲ ድሓዝናዮም ንፕሮፌሽናል ደረጃ ከባቢ 6 ተፃወቲ ኢና ሰዲድና ማለት እዩ ኣብ 2023 ንፕሮፌሽን ደረጃ እውን 6 ተፃወቲ ሰዲድና ናብዚ ዝዘመረ ዝሓለፈ ተመኩረይ ስለዚ እቲ ስራሕ እውን እቲ ዕላማ ከም እዩ ናይ ዞባ ማእኸል ኣብ ውሽጢ ሃገር ትሰርሕ
توم تتصاوتين فاينال أبزي أي تعرفني نهاجر وكيلهم بروفيشنالات كم تو عبيت حواتهم كون سجلهم بخو من سرح له سلزنا برها كنت يوم تتصاوتي أبز حلف عمت كنسدد كيلنا أنا وعدي بكلاب إيرتيل وكيلهم ጽቡቕ ሜሮን ብቻምፒዮን ዞባ ማእከል ዝተዓወትኩሞ ብጋንታን ቡልቅን ክንርኢ ፀኒሕና ከምኡውን ቻምፒዮን ኤርትራ ዝተዓወቱ ተቐዳደምቲ እውን ኣለውኹም ከም በዓል መን እዮም ነይሮም ኣበይ ናይ ግዜ وشامبيون إيرترا لك تاني قدامي درجة كو سيرنا فلتنا نلعب تاني رود مالتي جن ببعلنيات ناي سالساي درجة كومو نبز حلفون كلاشن إسان 4 يا فيت من أندر 20 سالساي درجة متسخيلو مس بروفيشنال تساريو كومو زحلف أبت سبيشاليين أبت كرونومترو إنا زيادة صبق وزيتنا متسنيرنا كان بعل ساميل حيلهم أغليلو عرفينا دامسلو قلت فاتو على إسروم تزفايز أمسلو بزح صبق ريزالتات عندنا لينا حدشناهم إفريم دامسلو تلاقي كان بزح ميداليات أبناء شامبيون إيرترا كرونومترو عمتاوي بزح ميداليات نحفصلو جزئيو ስለዚህ አቡ ብልከ ኣብት ናይ ሮድ ኣብተም ናይ ኤሊት ኢና ኣታ ኣውሮፕታ ታሪዛት ታልከ ዳ ናይ ቀዳማይ ደም ጻና ያምበር ኣብት ካልእ ካታጎሪታት ብተደጋጋሚ ክወተሉ ኺልና ማለት እዩ ራይ ጽቡቕ ሜሮን ብደረጃ ፕሮፌሽናላት ተቐዳደምቲ እውን ክንተናኽፎ ፀኒሕና ኢና ፕሮፌሽናላት ኮይኖም ካብ ሃገር ዝወፁ ተቐዳደምቲ ኣለውኹም ንተዓዘብትና ብሩህ ንምዃን መነመን እዮም ኣበይ ጋንታ ኣብዚ እዋን እዚ ይፃወትሉ هو كان بعل أخليلو عرفاينا بإلى إنتر مارشلو كمو بيتروس منجس بيكوز تيمالو يل بايكيد كمو ياف إيفن أب بيكوز ولا سون حجين عمتا أو كلتشان إسراحة موشن مسكلا بيكوز يفرم مع اللومانتي أبز حلف فالتشان إسران 4 تنجن مسك كلاب 7-11 كوينوت وددر الأكايدي ስለዚህ እምዛ መስሉ ከመሆን ያፌት ሙልጌታ ንኡስ ተስፉ መንሰይካ ኣብ مسيس أي كلب تترنفو أب بدرجة بروفيشن تتحيزو لمانتي سلازي زيوم زي أمسول تتصوت أبزناتي زي حلفة صراح نا بروفيشن تذكركم تتصوتي كمون هاجر عند مريم سلازي زيوم تتصوت زيوم كاب زيوم بزيحة صبنا أبتدل على درجة كاب زلو أطيلهم عبيم أبتدل على درجة ورلتر وي برو كونتي كانت هات نخاتو ولا نونا بزرهم كلهم بساعات نعم كد جناتي كوام كفلون هيدلن معناته يتبلك تقول هيدا تتبع حيكون يكونن كواتس وصل زلهم دل على درجة كم نيبقى البينية مناتنا التسفاتين زي أمسولا حارات بروفيشنالات كبون نعم كم ناتهم وزيتن كم ناتهم كلباتن كترنفو تزعري أبكى تزالي زلهم معناتي صبغ ميران أب جانت أريتل كوينكا بزع عوتات كم زي مزجب كاتقلت الناس أنيها صبغ سراحي كم هاجراويت جانت زو كلن هاجر وكيلهم أب كم بروفيشنال كوينهم ندقز وقت على دمتون كسب شدش دوت حوت عيس كلنا زون اللي سراحي كونن أبزو مسجانت أريتل كوينكا سراح خلص زرغب كايت مرتسلت أنا نخلت كان فلتت كان زي ما عبر نتاينير وأتي صراحة كل جزء تموكر عندي عملت بعملت جزء بجزء تمنا تموكر كهات متس قليل يكونن أتي بوتا خطربو كل بيرتل حنطابتن عبيت كانت هذا سلازت مجملا عي آمينهم تبوتا مساوني بدي مالت أنا حق زرت حق جزء تبوتا ون نبربحي أمتى نبربحي كانتين نبربحين كله تأخيره معناته أنا نعيت تموكر خاينني أصلت بوتا درخوكو بزح تموكره معناتي بزح تموكره تزنبرة تموكره جزء بجزء مس عبيت سلطان تام بعل سامسون ودسيه لنا زعما صلو قلناهم تسريحها هابم تمرتنا وصركو نبزح عمتات نزز حلف عمتات بزح تموكره وسيلة معناتي هابمون زيك استحق بريقبو مستعجان تخينها أبناء الدرجة ليفل 1 ليفل 2 بيس أيد متى نجان تأكل كلب إيرتيل وكيلة تماهير أي معناتيو من أي سيرتيفيكيت علني سلازي ناو حكي عب عدل عبت جزئي صبو ناي صراحة جزئي حليفة مسكرة بيريتل كبلها غير معتي
ጽቡቕ ሜሮን ከምዚ ጠቕሶ ዘለኻ ምኩራትን ዓበይትን ኣሰልጠንቲ ንሃገራዊት ጋንታ ሒዞም ብዙሕ ዓወታት ዘምፁ እዮም እዞም ክጠቕሶም ፀናሕኻ ናይ ሃገርና ንስኻ ከም ዕድለኛ ኮይንካ ኣብዚ ሰዓት እዚ እውን ካብ ሃገር ወፂኻ ከም ናይ ፈለማ ኣሰልጣኒ ናይ ደገ ጋንታ ክትመርሕ ወይ ክትዕልም ዕድል ረኺብካ ኣለኻ ኣብ ሽግለታ ፕሮፌሽናላት ተቐዳደምቲ ክንልእኽ ፀኒሕና ከምኡውን ኣብ መካኒክ ካብ ዝሓለፈ ዓመታት ኣብ ፕሮታች መካኒክ ኮይኑ ክሰርሕ ኮኸብ እየብ ተላኢኹ ነይሩ ብደረጃ ኣሰልጣኒ ከዓ እስኻ ሕጂ ከም ብኻልእ ኣንግል መፂኻ ኣለኻ እዛ ጋንታ ክተሰልጥና ወይ ክትዕልማ ትኸይድ ዘለኻ ናይ መን ሃገር እያ መን እያ እታ ጋንታ ከመይ እስከ ብዛዕባ እዚኣ እዛ ናይ ሕጂ ውዕል ፈሪመ ዘለኹ ምስ ክለብ ኒስ ሜትሮፖል ትበሃል ተቐንዲ ሽማ ማለት እዩ ኣብ ፍራንስ ናይ ፍራንስ ላይሰንስ ዘለዋ ፈረንሳዊት ጋንታ እያ እዛ ጋንታ እዚኣ ናይ ኮንቲኔንታል ደረጃ ዘለዋ ጋንታ እያ ትወዳደሮ ውድድራት ብጣዕሚ ብዙሕ ውድድራት ኣብ ፈረንሳ ፕሮ 1 ፕሮ 2 ፕሮ ዝኣመሰለ ዝለዓለ ውድድራት ብተደጋጋሚ ምስ ዓበይቲ ጋንታታት ምስ ተንወርሉ ቱር ጋንታ ዘለዋ ጋንታታት ምስ ከም ትሬክ ዝኣመሰላ ትሬክ ሊድል ንኣብነት ኢንተርማርሺ ኩለንተን ኢኒዮስ ዝኣመሰላ ብዙሓት ዓበይቲ ፀወታታት ምስአን ትወዳደር ጋንታ እያ እዚ ቦታ እዚ ክትረኽቦ ናይ ባሕቂ ሕልሚ እዩ ብብዙሕ ፃዕሪ ብብዙሕ ድሌት ስለ ዘሎ ግን እቲ ክርከብ ተኻኢሉ ኣሎ ነዚ ግን ራሂብና ያለና ኣብኡ ብዙሕ ስራሕ ምፅበየኒ ብዙሕ ቻሌንጅ ነገር ከም ወይ እውን ነቶም ጋንታ ዓፀፌታ ናይቲ ዝሃብኻ ቦታ ብዙሕ ስራሕ ሰርሐ ንኽሕጉስ ነታ ጋንታ ውፅኢት ከበርኻ ምስቶም ዘለዉ ስታፍ ናይታ ጋንታ ተወሲኻ ማለት እዩ ዝከኣለና ገብር እየ ማለት እዩ እታ ጋንታ ግን ኒስ ሜትሮፖል ትበሃል ኣብ ፈራንስ እያ ትርከብ ከዓ ጽቡቕ ሜሮን እስከ እዛ ጋንታ ብኸመይ እያ ዓይና ወዲቓትልካ ብኸመይ ኢኻ ክትረኽባ ክኢልካ ኣበይ እያ ሪኣትካ ብዛዕባ እዚ እቲ ዝጠቕመካ እቲ ናትና ነቲ UCI ኮድ ስለ ዘለና እቲ ሓደ ዋና ነገር ማለት እዩ ንኣብነት ኣብ ኤሪቴል ኣሰልጣኒ ኮይነ ማለት ዳይሬክተር ስፖርቲቭ ኮይነ ናይ UCI ኮድ ስለ ዘለኒ ብኡ መሰረት CV ናትካ ውፂኢኻ ኢኻ ትሓትት ንብዙሓት ጋንታታት ኢኻ ትሓትት ካብ ብዙሓት ከዓ እቲ ትረኽቦ ከምዚ ዓይነት ደረጃ ተፈላለያ ክትረክብ ትኽእል ኢኻ ግን እቲ ንዓኻ ደርባሓካ ብደሞዝ ይኹን ብፅቡቕ ባይታ ናይ ፀወታ ናይ ውድድራት ዘለዋ ፅቡቕ ክትመራኒ ትኽእል እያ ትብል ጋንታ ከተዕብየኒ ትኽእል ጋንታ ኢልካ ብኸምኡ ሰሌክት ገብራ ንበዓሉ እዚ ናይ በዓል ቢንያም ዝወፀ ውፅኢታት ዘሎ ተደጋጋሚ ካልኦት ብዞም ፕሮፌሽናል ተፃወቲ እቲ ናይ ኤርትራ ስም ኣብ ብሽክለታስ ብተቓዳደም ጥራይ ደይኮነ ዋላ እውን በሰልጠንቲ እውን ክንፍለጠሉ ንኽእል ስለ ዝኾነ እሱ እውን ዓብ ደራኺ እዩ ማለት እዩ ስለዚ ብከምዚ ዓይነት ብዙሕ ኣለዎ ስራሕ ግን ኣብ ከምዚ ደረጃ ተበፂሑ ኣሎ ብሰዓት እዚ ማለት እዩ ጽቡቕ ሜሮን እስከ እዛ ጋንታ ሕጂ ኣብ ከመይ ዝበሉ ውድድራት ያሳተፍ ካብ መነመን ሃገራት ዝሓቆፉ ተቐዳደምቲ ሒዛላ ክንደይ ዝኾኑ ዓቕሚ ናይ ተቐዳደምቲ ኣለዋ እቲ ዓቕሚ ስጋብ 14 ዝኾኑ ተፃወትቲ እያ ትሕዝ እቲ ተፃወተ ፀወታታት ከዓ ብጣዕሚ ዓበይቲ ፀወታታት እዮም ዝሓለፈ ዝገለፅኮ ኣብ ፍራንስ ስጋብ ናይ 2.2 2.1 2 ፕሮ ደረጃታት እያ ትሳተፍ ስለዚ ኣብ ዝተፈላለየ ውድድራት ኣዝዩ ዓበይቲ ስም ዘለዎ ውድድራት ተካይድ እያ ጋንታ ፀወታ እዚ እውን ኣነ ዝያዳ ናብኣ ድመረፅኩ ናብኣ ሙሉእ ክሳይድ ገበርኩ እዚ ዝፃወትዎ ውድድራት ፕሮፌሽናላት ምስ ፕሮፌሽናላት ጋንታታት ተደጋጋሚ ስለትረኸብ ተደጋጋሚ ውድድር ስለተካይድ እዚ እቲ ንዓይ ዋና ነገር ኮይኑ ናብታ ጋንታ ክሳይ ገብረ ደግበር ሰሌክት ዘግበረኒ ስለዚ እታ ጋንታ ዓበይቲ ፀወታታት ብዙሕ ፀወታ ፀወት ካብ ስፔን ናንጅመር ሕጂ ስፔን ትሬን ካምፕ ለና ቀለት 13 ናይ መጀመርያ ናይ 2025 ወርሒ ጥሪ ማለት እዩ ስለዚ ኣብኡ ንትሬን ካምፕ ከባቢ 10 መዓልቲ ምስ ፀናሕና ብድሕሪኡ ናይ ቫሌንሲያ ድብል ፀወታ ኣብ ስፔን ናይ ፕሮ ውድድር ኣሎ ብኡ እየ ከጅምርቲ ብኽሪ ፀወታ ብኡና በልና ድማ ናይ ዓመት ካላንደር ልክዕ ኣብ ኢደይ በፂሕኒ ኣሎ በቲ ካላንደር ድማ ዝያዳ ኣብዚ ሕጂ ዝኸሎ ዘለኹ ምስቲ ኣኼባታት ናይቲ ጋንታ እንታይ ጌርና ከመይ ኣበይ ቦታ ብልክዕ ዝሳተፍ ድማ ፈሊጠ ብንፁር ኣብቲ ዘሎ ውድድራት ናይ ፅቡቕ ናይ ስራሕ ግዜ ክሕልፍ ተስፋ ገብር ማለት እዩ ጽቡቕ ሜሮን እዛ ጋንታ ሕጂ ንሓደ ዓመት ኮንትራት ብዕድል ረኺብካ ፈሪምካ ኣለኻ ምስኣ ኣብዛ ጋንታ ኤርትራውያን ተቐዳደምቲ ዝሕቆፉሉ ዕድላት ኣሎ ኢልካ ዶ ትሓስብ እስኻ እንታይ ተራ ክንፅበይና ካባኻ ተቐዳደምቲ ሕጂ እቲ እዞም እዛ ክለብ
ኒስ ሜትሮፖል 14 ኣባላት ኣለዋ ዝተፋላለዩ ተጻወትያት ፈረንሳውያን ጥራይ ኣይኮኑን ፈረንሳውያን ኣለዋ ሆላንድ ኣለዉ ኣውስትራልያ ከምኡውን ካብ ሮማንያ እውን ሓደ ተጻወታይ ኣለዋ ስለዚ ዝተፋላለዩ ብዙሕ ሃገራት ቆላሕታት ትገብር ስለ ዝኾነት ብልክዕ ክህሉ እዩ እቲ ዕድላት ክህሉ እዩ እቲ ቦታ ጥራይ ከምቲ ኤውሮጳያት ምዃና ንሓደ ሰብ መዩና ለምባት መክልተ ሰብ ክትረክብ ትኽእል መጀመርያ ግን ኣብታ ጋንታ ዘለኒ ውሕስነት ኣነ ክስታይ ገይረ ኩሉ ነገራት ናይታ ጋንታ ምርዳእ ባህሪኦም ኩሉ ነገራት ፈሊጥካ ብድሕሪኡ ከም እቲ ዕድል ንምኽፋት እዩ ምክንያቱ ዜርካ እቲ ባንዴራ ሃገርካ ደበልብሉ ተጻወቲ ኣብ ዝለዓለ ደረጃ ንኽበጽሑ ንምሕጋዝ እዩ ስለዚ እቲ ክህሉ እዩ ግዚኡ ሓልዩ መዓልቲ ሓልዩ ተጻወቲ ካብ ኤርትራ ምውሳድ ከገድስ እዩ ማለት እዩ ጽቡቕ ሜሮን ንሕና እውን ከም ዝተገልጸ ዘለኻ ኣሰልጠንቲ ኮይንኩምን ናብ ከምዚ ዓይነት ጋንታታት ምስኣትኩም ዕድል ተቐዳደምቲ ሃገርኩም ንምፍጣር ዓብ ስራሕ ከም ትሰርሑ ምንተና እዩ በዚ ረኺብካያ ዘለኻ ዕድል ደጋጊመ እንቋ ሓጎሰካ ክብለካ ይፈቱ ኣብ መወዳእታ ናይ ምስጋና ዕድል ክበካ መጀመርያ እቲ ዝሃብካኒ ተቐኒለይ ዕድል ዝሃብካኒ ንምስጋና ከዓ ንክለብ ኤርቴል ከመስግን ደሊ ተወሳኺ ንሃገራዊ ፌደሬሽን ኮሚሽን ስፖርት ዝገበረለይ ምትባዕ ዝገበረለይ ሓላፍነት ብሓላፍነት ክሰርሕ ዝገበረለይ መብፅዓ ኩሉ እናመስገንኩ ጽቡቕ ናይ ስራሕ ግዜ ይኾነለይ ተስፋ ገብር ብሓፈሻ ከዓ ንሃገርና ኣብ ዝለዓለ ደረጃ ንኽነብፅሕ ተጻወትና ይኹን በሰልጠንቲ እውን ቃልኣቱ ማለት እዩ ጽቡቕ ሜሮን ዝኸበርኩም ተኸታተልትና ምስ ኣሰልጣኒ ሜሮን ኣማኒኤል ኒስ ሜትሮፖል እትበሃል ጋንታ ፈረንሳዊት ከሰልጥን ኣብ ምብጋስ ከሎ ዘካየድናዮ ዕላል ዝተኸታተልኩሞ ነይሩ ሰላም